ስለያ ህዝባዊ ግንባር ሓደ ካብቲ መዳርግቲ ኣልቦ ወተሃደራዊ ስለያታት ምዃኑ እዩ ብተደጋጋሚ ብዛንታ ዝንገር። ንሓንቲ ንእሽተይ ወተሃደራዊ ሓበሬታ ንምርካብ ዘይተኣደነ ግዜ ዝበልዕ መጽናዕትን ሓያል ጻዕሪ ዝሓትትን ዕማምን እዩ ዘካይድ። ስርሒት ፈንቅል ንምክያድ ዝተኻየደ ወተሃደራዊ ስለያ፣ ጸረ ስለያ ደርግ ምስ ፈለጥዎ፣ ነቲ ዝተገብረ ስለያዊ መጽናዕቲ ደርግ ፈሊጥኒ እዩ ብምባል ህዝባዊ ግንባር ኣየወንዘፎን። እኳ ደኣ ስርዓት ደርግ ነቲ ዝፈለጦ ስለያዊ ሓበሬታ እምበኣር ንዓይ ንምትላል እዮም ስለያዊ ዳህሳስን መጽናዕትን ገይሮም ከም ዝብል ንምግባሩ፣ ነቲ ስርሒት ፈንቅል ሓደ ካብ ጀመርቲ ናይቲ መጥቃዕቲ ክኸውን ዝተረቑሐ ክፍለ ሰራዊት 70 ናይ ህዝባዊ ግንባር ኩላቶም ሓለፍቱ ሬድዮታት ርክባቶም ንሰሙናት ከም ዘጥፍእወን ብምግባር፣ እቲ ኣሃዱ ብሱዳን ገይሩ ናብ ምዕራብ ኢትዮጵያ ናብ ኣሶሳ ዝተባህለ ከተማ ብምኻድ፣ ኣብኡ ንዝነበረ ገዚፍ ሰራዊት ደርግ ብድቁሱ ከም ዝድምሰስ እዩ ገይርዎ። ሽዑ ጀነራላት ደርግ፣ ኣሃ፣ ሻዕብያ ንባጽዕ ንምጥቃዕ ብስለያ ዝበጻሕናዮ ውጥንሲ ንምትላል ዝተጠቕመሉ እዩ ነይሩ እምበር፣ ንምጽዋዕ ንምጥቃዕ ኣይነበረን ኢሎም ከም ዝሓስቡን፣ ነቲ ኣቐዲሞም ብጸረ ስለያኦም ህዝባዊ ግንባር ንባጽዕ ከም ዘጥቅዕ ዘረጋገጽዎ ስለያዊ ሓበሬታ ብምውንዛፍ፣ ክፍለ ሰራዊት 70 ኣብ ኢትዮጵያ መጥቃዕቲ ክፍጽም እዩ ኣታሊልና ብምባል ዳግማይ ተታሊሎም። ከመይሲ እቲ ኣብ ኣሶሳ መጥቃዕቲ ዝፈነወ ክፍለ ሰራዊት 70 ሬድዮታት ርክባቱ ኣብ ኣሶሳ ገዲፉ፣ እቲ ዝበዝሕ ክፋል ሰራዊት ግን ከም ብሓድሽ ከይተፈልጠ ሰላሕ ኢሉ ብሱዳን ተመሊሱ። ነቲ ኣቐዲሙ ወጢንዎ ዝነበረ ስለያዊ ሓበሬታን ንድፍን ንምጥቃዕ ስርሒት ፈንቅል እዩ ኣብ ውሽጢ ወርሒ ዘይመልእ ግዜ ናብ ሓራ መሬት ዝተመልሰ። እቲ ዝበዝሕ ክፋል ሰራዊት ግን ከም ብሓድሽ ከይተፈልጠ ሰላሕ ኢሉ ብሱዳን ገይሩ ነቲ ኣቐዲሙ ወጢንዎ ዝነበረ ስለያዊ ሓበሬታን ንድፍን ንምጥቃዕ ስርሒት ፈንቅል እዩ ኣብ ውሽጢ ወርሒ ዘይመልእ ግዜ ናብ ሓራ መሬት ዝተመልሰ። እግሩ ከይነገፈ ኸኣ ነቲ በርቃዊ ስርሒት ፈንቅል ጀሚርዎ። ከምቲ ትጽቢት መራሕቲ ኲናት ህዝባዊ ግንባር ዝወጠንዎ ድማ፣ ኣብ መላእ ሰምሃር ዝነበረ ሰራዊት ወራሪ ስርዓት ደርግ ምሉእ ብምሉእ፣ እንተላይ ሓይሊ ባሕሩ ትሕቲ መሬት ከም ዝድበ ብምግባር፣ ናጽነት ኤርትራ ዘይተርፍን ግድነታውን ምዃኑ ንዓለም ኣመስኪሩ። ኣብ ዝኾነ ናይ ህዝባዊ ግንባር ዓበይቲ ወተሃደራዊ ግጥማት፣ ተራ ወተሃደራዊ ስለያ ህዝባዊ ግንባር ሓርነት ኤርትራ መዳርግቲ ኣይርከቦን እዩ። ቅድሚ እቲ ስራሕ፣ እዚ ወተሃደራዊ ስለያ እዩ ዘጻፍፎን ጉዕዞ ናይቲ ውግእ ንፍርቁ ዳርጋ ኣሳሊጥዎ ዝጸንሕን። ድኹም ወተሃደራዊ ስለያ ንኣሽሓት ብጾቱ ከግድዕን ጠንቂ ስዕረት ክኸውንን ዓቢ ተኽእሎ እዩ ዘለዎ። ስለ ዝኾነ ድማ፣ ወተሃደራዊ ስለያ ህዝባዊ ግንባር ገዚፍ ድኻምን ነዊሕ መጽናዕትን ብምክያድ፣ ንዝበዝሕ ውግኣትን ግጥማትን ናይ ሜዳን ድሕሪኡን ንሰራዊት ኤርትራ ዓወት ብዓወት ዝገብርን እዩ።